حراي كبرات تعذبتنا زي أب كتما ستوكولم زكاية دلو ممرق 4 مصحفتي ناي تجرنيايو أب كرمينا دوي لزلو وانا أحتامي كله مسرات أحتامي كله دخونه تدرس أبراهام دلو تدرس مجمرتا انكو حقوسكا حقوس كلنا أزيغا أمسكنكم نعهمن نقولهم بستساتف لهم معلتي ريدو إيراناون كمزيلا نزي قاطع مزي كتشوفن ممتعة بملكع فيديون بقول بدمسن عزيز مسجن قاعد هم صام كان أهم لكم. وأنا فيلم مازن برا أب ستوكهولم أب مجابيت ليش ناس نجاتن جيرنا نيرنا السونا يفعل ما يتومكرونا نيرو دحن دقنا تساتف نيرو لومون أهل مدلات جيرنا بزح سب تساتفه 4 مصحف تحتمنا تي تحسونايتن مصحفتي صحفتن فلي زبلون تلو خاني كاب بمجمرة ناصنت زبقلو ابتفلالي تمكرو عدمن درجات صحفتن تفلالي تمكرو زحلفون صحفتي بحد اغاطامي كنحتم بقينا كابتي سان حدن ناي مجمرة ناي هايله بيزن كتكون كلا هايله بيزن نبزح وان نوي عامتات اب إرترا اب سنه صحف كنطف صن حسابي اجي سالسيت مصحفو ناي قطمي اكوب اتكوات قندات يحتمالو كلاي ناي يرجع لهم الله يرجع لهم اب إرترا هم نفولتو كساب شدش تعمل زاكلا اب ما صرت زنبرت قطاميتا همون غازتنيا حجي قداميت مصحفه فرقو نايتي ابزا مصحف تتقالي دلو اكوب زانتا اكوب قطمي تتقالي دلو قدمي حجي اب إرترا نمحتم تدالي زنبره كن بسنكي ناي ميميا ناي سنسورشيب نوع عامتات كوفيلو زنبري كاب ما صرت دحر موصاون حجي اما صرتن كولا صحفتو زتقالله اكوب سراح يزا قريبالا اسا افتي غزي ناي بحت غازيطاتات كاز بقولو صحفتن قطمتنا افتي غزيتي نطفتي قطاميت نطفتي ابركاتي صحفات يعني راب غازيطاتات ناي بحتي مساخ بقولو زخولو زنبرو خالوت صحفتون كنردان خلينا كما مفريو نيرو نبل تي ناي بحت غازيطات زقصل بدحري زلو شيشاي غبرهانز اب اسرائيلن اب إرتران اب راديو زسرح نبري شيشاي كاني زي خليت مصحف تحتمالو قدم حجحتي من يرو اب اسرائيلن كله ساون بزحات تفلالي تمكرتات ناتو زحلفو تمكرتات زتقاللتها كاب إرترا جميركا اثيوبيا سهرا سيناي كومون اب اوروبا زلو سدت ስለዚህ ነቲ ሁሉ ኩነታት ኤርትራዊ መንሳይ ተብር ወይም ስነጥባው መገዲ የተሰንድ መጽሐፊያ ታራባይቲ ናይ ደንደን ሰሎሞን ንጉስ ገበን ትብል መጽሐፍ ሳኻኒ መንሳይ ጸሐፊ ኣብ ጓንዳ ዝቕመጥ ኮሙና ኣብ ቪዲዮ ስራሕት ናይ ዩቲዩብ ብዙሓት ፊልምታት ዘበርክት ዘሎ ጸሐፊ እዩ እጂ ድማ እሱ 10 حصر زانتات زحزت اكوب مصحفتي اكوب حصر زانتات يزلنا قريب له ስለዚህ ፉሊ ኣብተፈላለየ መድረኻት ናይ ዕድመን ተመክሮን ዘለው ጸሐፍቲና ቀሪብና ኣዝዩኻ ዕውዝ ዝኾነ ስራሕ ነይሩ ናይ ሎም ማልቶ መረቕታ ድማ ዕውዝ ዝገብሮ ብዙሓት ሰባት ተሳተፉ ብዙሓት ኣፍቲ عود سنة تباب دنتفو كاب قدمات هزم بشورن زنور ጸሐፍትን مصنع تزكايد سبات نستاتفو همون كله انباب استاتفو ስለነበረ عود نيرو بلخل باي وغان مالتي حراي بزعبا حتمت كله بزع سبات حتى موني حتى كله نبل كلنا انتي وتي ملغت على الفدلي يا كله تسم كاب كله تبوتا اب كباب باصع زركب كاو توسديت مخنيات كاني تاريخاوي مهنياتن صنداقاو زخونه مهنيات تالو تاريخ المزحات حدش كيكون خيلي جن نمبرة زاكل تي كلاي ناي حتمت تكل اب إرترا اب كله يو تمسريتو بميسيوناويان ناي شودن ميسيون ازيا بيت محتم اوز نبرت بيت محتم دما دحيرا يقصيلا ناب اسمران اكابين جيعيزا بزحات صراحات فلاي اب تግርኛ ብዙح بركتو زغبرتيا حانت خفتن اتا قداميتنا بنت ناي تግርኛ ጋዜጣ ملكت السلام باستحات متانيرا ብዙحات ተመራመርቱን ابم كله ሆይኖም ሰሪሐም ከምኡን ክሳብ ናይ ኦሮሞ ናይ አምሃርኛን ጽሑፋት ዝሕተመላ ዝነበረ ቦታያ
ስለዚህ ንሕና ኸኣኒ ታስም ብምንታይ መሪፅና እንተልካን እዚ ሰንደቃዊ ዝኾነ ትርጉም ስለ ዘለዋ ከም ስም ከኣኒ ብግእዝ ዝኾኑ ብትግረ ኣደ ኩሉ ማለት ስለ ዝኾነ ንኩሉ ሰብ ክሓቁፍን ንኩሉ ኣፍቲ ዓውዲ ስነ ጥበብ ከበርክ ዝደሊ ሰብ ንምሕቋፍን ብዝብል እቲ ስም መሪፅናዮ ማለት እዩ ስለዚ እዚ እቲ ታሪኻዊ ወይ ከዓ እቲ ድሕረ ባይታ ናይ እምኩሉ ዝብል ኣሕታሚ ስም ጋዜጠኛን ደራስን አብርሃም ተስፋልውል ከምኡን ኣርታዒ መጀመርታ ካብ ሰሜን ኣሜሪካ እንኳዕ ብዳሓን ናብ ኤውሮጳ መጽሓ ሎም መዓልቲ ኣሕታሚ እምኩሉ ኣብ ዘዳለዎ መጽሓፍቲ ተሓቲሞም ተዘርግዑ ንዕኡ እስኻውን ክትመረቕ ኢኻ መጽሓ ዘለኻ እሞ ከመይ ረኺብካዮ يغني يوحنس إذا أحتم كل زدلوا متحفتي 4 متحفتي أمرنا لنا محجون 3 متحفتي أمريقون يروز إذا أحتمي إذا أبزلوا متحفت رأي كونس بحفش أوتي أحتم من جمارو معناته أبزح كابتي إرتراوي صحفي أبسدلت الزلوا بزح سبك أتي أوشتي إرتراق حتمو كغورة زي قال ناي سنسرشيب عمس أبدأ حتمو سلزغال عدل سلزرخبه مخ مس ጸገም ዝርግሐን ምስካል ናይ ቀረባት ማህተም ዘሎ ካል ብዶታት ኣብ ከቢድ መዋጥር ስለጸንሐ ኣሕታምም ኩሉ ምምጹ ነዚ ዓቢ መዋጥር እዚ ዝፍትሕ ኮይኑ ይስማዓኒ ስለዚ ዓቢ ዓወት እዩ ነቶም ደረስን ንኹላትና ሕራይ ንስኻ ካብቶም ንፔን ኤርትራ ነዊሕ ከታትይዎ ዝጸንሑ ሰባት ሓደ ኢኻ ብሓፈሹ ምስ ደረስትን ጋዜጠኛታትን እውን ናይ ቀረባ ርክብ ዘለካ ኢኻ ኣብ ሰዓት ከመይ ኣሎ እዚ ኣብ ደገ ድሕተም ዘሎ መጽሓፍቲ ሓደ ካብቲ ኣሕታም እምኩሉ ምጽኡ ሕጂ ተማዝ ብዙሕ ፈተነታት እንዘሎ ንባዕሉቲ ሰንሰርሺፕ ምህላው በኤርትራ ክጽሕፍ ዝኽእልን ዘይክእልን ዝሕዞ ኩሉ ሰብ ከዓ ክጽሕፍ ዝኽእል ብዙሕ ሰብ ከዓ ክጽሕፍ ዝኽእል መስሎ እቲ ምሕታምን እቲ ካልእ ንባዕሉስ ካልእ መስርሕ ኣሎ ማለት ናይ ሕትመት ደረጃስ ውልቃ ትሕትሞ ጥራይ ይኮነስ ኣርታዕ ተሃልይዎ ኣሕትም ተሃልይዎ ዝኾነ ጥዑይ መጽሓፍ ዝበሃል ብኣሕትምትን ብካልእ ደረጃን ዝሓለፈኒ ሕጂ መጠን ክሪኦ ከለኹ ብዙሕ ፈተነታት ናይ ሕትመት ነይሩ ኣብ ደገ ዝሕተም ኣሎ ብሕጁን ኣሎ ብዙሕ ድኸማት ትሪኦ ኣለኻ ማለት መሰረታዊ ጌጋታት ትሪኦ ኣለካ ገለ ካብ ጽቡቕ መጽሓፍ ተኻኣሎ ደረጃ ዘለዎ ኣሎ ሕጂ ከምዚ ዓይነት ምምጽኡ ኣብ ሓደ ኣርታዕ ዘለዎ ብሓደ መስርሕ ዝሓለፈ ምምጽኡ ዓብዪ ብልጫ እዩ ነቲ ዝነበረ ጋር ከዓ ዝመልእ ዘሎ ኮይኑ ይስምዓኒ እታ ሕቶ ክምለስ ከመይ ኣሎ ትብሎ ነቲ ፅሕፈት ግን قرب يخبدي بحد تملسه حدا محبراوي ميديا له حجي كالك انا ناي ابدغ ناي راديو لو ناي ويب سايتس ناي كالك ناي بزح ناي ميديا معكل له بزح سب كتصحف قيل حجي كاس دلايس كبل قال له اذن بعلو ارترا ليكونس نخال عالمون يصلو زلو رقعي إلي لوجن بحد بلوس بهالصحف وكا مصحف بأحتامي بأرتعي بحد مرخب بزهان سلازغونه إذا أحتامي من كلون كال درجة ممسون نتنبر حلاف زلاف قرب كم عرارة يزغل كون يسمعني مودا تا نأنبب تحلفو ملأختي نأنبب تمو تخيلنا زم مالسي كاب حتمت ركب مغسب يلن مزحت سب نعقبوتو يزقوروي تم احتمتون زخص بلي كون سلازي تخيلنا خمس كنحجزهم نتوم صحافتنا نتوم زرسو زلو نتوم زحتم زلو كنحجزهم تنغلص بونيرو مالتي غازينا نت مصحفتي نحجزهم معناتو ناكلتنا ترايزي بخوم طرينا خانت زنبر عفنا ناي سنسور كنت سعرنا نخلكم يسمعني كخوب تسفالت قطامت مجمريا بسم إيرنا يمسكنكي لما عالتي أبزي حدثت تمرق مصحفتي كنوتات كم يرغبكيا أزيو دست بالبرنامج نيرو بدعمي سغب قربا مس أحتمتهم كلون تراقبي أخي وإذا تحقق زي أخمو كم يرغبكيا مس أحتمتهم كلون فالتنا مس تدرس مس تيوم مصحفتي زحتمون بقروان ششاي نيرجع لهم فلتومي بدعمي دست مصحفتي يوم احتمام أبى زقاتامي بتعمل كم زفتهم بتعمل كم زي لقون كنقرأ ميدالي نحتم إن كل خا نتزجبره كله تبجسوا نزين معلت زمسرعها بتعمي يغني لنا كبلو يدالي قطع من دراسن تجاي معارك
بقدامنت باسم كلهم تعذبتنا يمسكنك لو معلتي حتى كله ابزح تمن 4 مصحفتي ممرق ترغب كان يركا انتي تعزبتها كمزي مجمريا دزبلني بقى زي تزعابه كاب كم دق زاغرا فاحيلنا لزلنا اب حدا مقدي كمزي غيرو سلاز فطرو تزعابه فتح مالتنا اذا احتام تكال مالتي كمزا امبيريال زلو خويني سمعن زلو ግን ካብ ፍሉይ መቐረት ኣሎ ካብኡ ዝመቀረ ምክንያቱ ኣብ ስደት ኣው ንቡሪ ማለት እዩ ኣብ ኢምፔሪያል ካብዚ ፀገም ኣይኮነን ኣብዚ ግን ካበየ በሎ 4 ኩርናዓት ዓለም ኣብዚ ክትርከብ ምኻል ዓብ ነገር ብድሕሪኡ ኣብ ዓድና ብፍሉይ እንታይ እዩ ሓደ ጸሓፊ ባዕሉ ኣርታዒ ባዕሉ ኣሕታሚ ባዕሉ ዘርጋሒ ገለ እዩ which is ብጣዕሚ ከቢድ ማለት እዩ ተስፋ ከቆርጾ ኸሊ ብፍላይ ናይ ሓደ ንገሊ ጸሓፊ ማለት እዩ أجمع كله بخفيل نازي فاتح والله يبلانه مغنياتو حدا صحفاي مصحفو صحفو نتتكال انتهيبون كله ابو ارتعي كسالو بعلو حتاملو بعلو خاني بابليش غيرها بعلو خزرغو حي مالتي اجي نت صحفي بتاع عبي استواصو عبي اقليل له مالتي اجي قليل ترى مخاب سدت مالتي سلازي اتي صحفي احتامي زرغح زنبر حجي صحفي طراي كوينو متحف خو صحفسي عبي قدا تጻويت له زي احتام تكال مالتي رجالم حنت خبتم الله الى مصحف صحيفه زال رجالم مساها قربت زلو اصبيقو تماسال بزح ነገር حلفكم يا هم لومي مسرقبك ما سمعت كمزي رينايسنس كالاي غزي تفطيرنا لنا خلتينا اسخا بفلاي مالتي كمزي نفسها زقنطو غلي ان حج كري خلخو كلت ጫፋት ማለት ካብቲ ጸላም ሸላ ምሸልኻ ጥራይ ተዛረበሉ ተሰማዓ ካምበር ዘይት ምለሰልካ ሸላን ኣብዚ ኸኣ ሰማዕን መላስን ዘሎ ህሞት ማለት ኣብቲ ተዛረብ በይነኻ ጥራይ ከም ጽሉል ኣብዚ ግን ተዛረብ የምለሰልካ ፍቅሪ ትብ ፍቅሪ ወሃበካ ህይወት ኣለና ይርጋ ከም ዝወልካ ካላይ ግዜ ተፈጢራያ እንኳ ኣብቃ ክብላ ይደልና እዚ ህይወት ዝምብቃ ማለት زعسبات مصحف محتام دونجي بلا قداميت مصحف كتوديا ديا حجمتها لها قداميت مصحف توديا حجي كم زراخه بالتجرينيا بانجليزيا وحنت مصحف بورتغيز كاب كان مصحف الله حجنا قانقا شودن دارغا مود الله حدا شودناوي غطامين صحفني ترجمالو دارغا تودي ترجم محتام تعرف له بدحريو ناي 4 عامت اب قراص سوفتنا قراص غازيطان صحف كو ديارلو مزغع بلتا كمز بسنه سرعه دوكيمنت غيريت هيوتنا 4 عامت اوش تشلا اسو بملك مصحف كحتمو امدلاو لو خام قراب لو مصحف مالت محتام زيكونس مصحف اكيب كاسن مصحف قرطراص غازيطات سوفتي اكيب كان مصحف محتام مالت راي صغاي سلا كلنا مسكنك يغنيلنا بس غاطام انا دنريدي رنا مجمره ثيرابي زغونت ني 2014 ابزم ساعتكم المجمره قلمت امساجون غيره ثيرابي نيرناي كل غزي موتيفيت يغبرن اب بيت ماسرتي اب سفالن يروم اب زسقطو كمسكرو نعم كا ثيرابي خونم بزح غزي موتيفيت يغبره غليون غبرويم ناي راديونا ثيرابي نيرا مالت 2014 بس غاطامي بتغبرو مسغنوكم مدلي نعخا مس مسارعتخا بملتا تاريديو بانا مالت صغاي ثيرابي حجي ثيرابيست يا ابتي ابعدنا زي رخبنايو ابزي عدل رخيب غاطامي حانت معلتي ناي سنلبونا ناي سنا امرو تمرت كورس حسب نيرا ابزي مت سوسيده كلتا عامت سايكياتري تمايره بدهرني حانت عامت ادفانسد كورس كاوسيده بو سرح له بو متنكاني يغاد لاي مالتي حساب كندي سماعي مسان حساي مخون سماعي مركاب كن ወይ አዛራብ ምርካብ ግን حساب كندي ነቲ በዓል ስቃያ ውሽጢ ሒዝዎ ዘሎ ከውጽ ኸሎ عرفتي ይህብ ምኻኑ ክምስክር ኸል ማለት እዩ ጆናስ ደራሲ ጋዜጠኛ ወሙን መንፈሳዊ አቦ አርታዒ ኩሉ ያኻ ስለዚ ምስኡም ኩሉን مساعتهم كلون بقربا ብዙሕ ግዜ ተሰሪዓሞ እዝናይ ሎም ማዓልቲ ምምራቕ ንኻላይ ግዜ እዩ ስኻ ተሳተፍካዮ ይልኸውን ደሎ ከመይ ረኺብካዮ ከመይ ኣሎ እቲ ግስጋሰ ናይቲ ቤት ማዕተም ናይ ትሕትመት ስራሕ ሶሪ ይቕረታ ብዛዕባ ናይ ትሕትመት ስራሕ ካብቲ ቀዳማይን ዝሕጅና ረኣይና ክንዛረብ ከለና ኣብቲ ዝሓለፈ ተንተ ሓትማ መጽሓፍቲ ማለት እዩ ምስ ናይ ሕጂ عبلوتي كم زلوا يرايك أي مالتي ببزحيخون أبتي أب ممرق استقبل صنبل ون مالتي
ዝሓለፈ ከም ዝረኣናዮ ከባቢ 20 ዝኾን ሰብ ይመጽና ነይሩ ኣብ ቤተ መጻሕፍቲ ተገይሩ ኾንሱ ግን ክንድቲ ተጸበናይ ሰብ ኣይመጸን ምናልባሽ ምስ መጀመርያ ከም ምዃኑ ክኸውን ይኽእል ኣብዚ ኻልኣይ ግን ሕጂ ኣዝዩ ድሙቕ ብዙሓት ሰባት ዝሓቖፈ ኣብ ኩሉ ክልል ዕድመ ዘለዎ ዓበይቲ ማእከሎት ንኣሽቱ ዘለዎ ድማ ካብ ዝተፈላለዩ ድሕረ ባይታ ገሊኦም ናይ ቋንቋ መምሃራን ገሊኦም ኣብ ካልእ ዓይነት ሞያ ዘለዉ ኩሉ ዓይነት ብክልቲኡ ጾታውን ደቂ ኣንስትዮን ደቂ ተባዕትዮ ዘለዎ ስለዚ ድሙቕ ጽቡቕ ነይሩ ኢላ ክግምግም ይኽእል ማለት እዩ ሎም መዓልቲ ክልተ መጽሓፍቲ ብውሕዱ ናይ ግጥሚ መጽሓፍቲ ስለ ዝኾነ መጽሓፍቲ ግጥሚ ዝበዝሕ ዘሎ ኮይኑ ይስምዓኒ ንሳ ካብቶም ገጠምቲ ሓደ ኢኻ ቅድሚ ሕጂ እውን መጽሓፍካ እንተሹን ሓንቲ ካብአን እያ ስለዚ ኣብ ሓፂር እዋን ብዙሕ ግጥምታት መጽሓፍቲ ክወፅኡ ከሎ ደረጃ ስነ ጽሑፍ እንታይ እቲ መግለፂ እዩ ባሽ ካብ ፍቕሪ ዝተበገሰ ክኸውን መብዛሕትኡ ሰብ ስምዒታቱ ክገልጸሉ ዝኽእል መገዲ ዕሙቕ ዝበለ መገዲ እቲ ግጥሚ እዩ ኣብ ቃላትን ኣብ ስምዒትን ኣትዩ ዝጽሕፈሉ ማለት እዩ ምናልባሽ ካብዚ ዝበገስ ክኸውን ይኽእል እዩ ስለዚ እቲ ብዝሒ ግን ምስቲ ከይተፈቕደልና ዝጸንሐ ምስቲ ዘለዎ ኣብ ዓዲ ኩነታት ከም ድላይካ ናይ ዘይምሕታም ኩነታት ሕጂ ዝዕድል ምስተረኽበ ብኡ ዝበዝሕ ዘለዎ ክኸውን ይኽእል እዩ ብዝሒ ኣሎ ልዕሊ እቲ ብዝሒ ግን እቲ ዓይነቱ እቲ ከሕልፎ ዝድለ መልእኽቲ ግጥሚ ኣብ ኣጸሓሕፍኡ ኣብ ኣቀራርብኡ ከመይ ኣሎ ኢልና ክንጥምቶ ከለና ግን ኣይ ቲንክ ሎሚ ሕጂ ናይ ሃይለ ቢዘን ግጥሚ ሓንቲ ካብተን ከም መወከሲ ክኾናና ዝኽእላ ፍልይ ዝበለ ቅዲ ኣቀራርባ ዘለዎ ብውሑድ ቃላት ግን ኣዝዩ ዓሚቕ ፍልስፍናዊ ሓሳብ ዘቕርብ ኣቀራርባ ከም ዘሎ ዘርኢ ዘሎ ስለ ዝኾነ ብወገናይ ይጸልኦ ናይ ግጥሚ መጽሓፍቲ እዘን ኣብ ዝቐሪበን ዘለዋ መጽሓፍቲ ኣለኹ ንጉስ ገበን ክንብል ከለና ሕጂ እውን ፍቕሪ ወይ ሞት ከኣሎ ካልእ ሕጂ ብዙሓት ሰባት እዚ መጽሓፍቲ ሕጂ ድሕተም ዘሎ ምስ ድመጽ ዘሎ ናይ ዲሞክራሲያውን ናይ ሓርነትን መገዲ ተሓሓዚ ይብሉ እሞ ከመይ ትገልጾ ብቐጥታ ምስኡ ይተኣሳሰር ድዩ ኣይተኣሳሰርን ደፊረ ከም ክብል ኣይክእልን ግን ዝኾነ ጽሑፍ ነቲ ዘሎ ግዜ ወይ ናይቲ ዝሓለፈ ወይ ናይ ዝመጽእ ዝትንበ ክኸውን ስለ ዝኽእል እዚ ሕጂ ነቲ ዝረኣይዎ ዝተመከርዎ ብፍላይ ናይ ይርጋዓለም ዝሓለፈቶ ህይወት ነጸብራቕናታ ስለ ዝጸሓፈት ናይ ሃይለ እውን ከምቲ ዝረኣናዮ እቲ ዝሓልፎ ዘሎ ህይወት ናይ ስደት ህይወት ከመይ ይመስል ኩሉ ስለዚ ነቲ መድረኽ ዝገልጽ ኣቀራርባ ኮይኑ ረኺበዮ እዚ ከዓ ዳሕራይ ግዜ ከም መወከሲ በቲ እዋንትስ እንታይ ዓይነት ናብራ ነይሩ እንታይ ዓይነት ተሓሳስባ ነይሩ ንዝብል ተመሊስና ክንውከሰሎም ንኽእል ድማ እዮም ኢሉ ይሓስብ ማለት እዩ ብዛዕባ ማለት መጽሓፍቲ ሕተም እዩ ግን ዓደግቲ ይርከቡን እዮም ዝብል ኣሎ እሞ በዚ ኣጋጣሚ ነዚ ናይ ሎም መዓልቲ ጽቡቕ ሕራይ መጽሓፍቲ ድዕድጉ ሰባት ንርኢ ኣለና ነቶም ነዚ ድዕዘቦ ዘለው ተመሓላልፎ መልእኽቲ ኸ ብክልቲኡ ወገን እቶም ዓደግቲ መጽሓፍ ክዕድጉ ከም ዘለዎም ክተባብዑ ጽቡቕ እዩ ግን ከዓ ኩሉ ግዜ እቲ ስራሕ ባዕሉ እውን ተዓዳጋይ ምዃኑን ዘይተዓዳጋይ ምዃኑን ከዓ ይውስኖ እዩ ስለዚ እቲ ጸሓፋይ እውን ነቲ ኣንባቢ ዝምጥን ንዕኡ ልቡ ንኡ ክስሕብ ዝኽእል ኣቀራርባ ድሌታቱ መርሚሩ ንዕኡ ዝበቅዕ ከቕርብ ዝያዳ ክጽዕር ከም ዘለዎ እውን ሓደ መልእኽቲ ኮይኑ ይስምዓኒ እዚ ሎማዓንቲ ዝረኣናዮ ጽቡቕ ተበግሶ እዩ ካብዚ ዘለዎ እናበዝሐ እናቐጸለ ክኸይድ ከዓ ለባዋይ የመሓላልፍ ማለት እዩ ብርሃነ ኺዳን እበሃል ማስተርጓሚ ዝሰርሕ ብዙሕ ዓመታት ካብ ዝዓዲ ገይረ ማለት እዩ ሕጂ እዚ ናይ ትግርኛ ናይ ስነ ጽሑፍ ዕቤት እውን ትከታተሎ ኢኻ ኣብ ከመይ ኩነታት ኣሎ በዚ ናተይ ገንዘባ ክሪኦ ከለኹ ዕቤት ናይ ቋንቋ ትግርኛ ብስነ ጽሑፍ ደረጃ ብመጽሓፍቲ ሕትመት ወዘተሲ ጽቡቕ እዩ ዝኸይድ ዘሎ እየ ዝብል ብሕልፊ ከምዚ ዓይነት ፎርም ገይሩ ሰብ ክእከብ ከሎ ዕድል ክርከብ ከሎ ናይ ሽመታን ገለን መጽሓፍቲ ደስ እዩ ዝብለካ ስለዚ ጽቡቕ ኸይድ ኣሎ እየ ዝብል ዘለኹ ዕራይ ኣቐዲሙ ኣብ ሽወደን ኣብ ዝሓለፈ ዓመታት እውን ብዙሓት ሰባት ከምዚ ናይ ኩሉ ዓይነት መጽሓፍቲ ትካል ብምኽፋት ክሕትሙ ጸኒሖም እዮም ሕጂ ናይ ኩሉ ኣሕታሚ ኩሉ መጽሓፍቲ ሕትመትን ኣካይዱን ከመይ ረኺብካ ወልዚ ኩሉ ናይ ሕትመት መጽሓፍቲ ኣነ ብሓቂ ምዝራብ መጀመርያ እዝነ ኣብዚ ሕጂ ሰሙን የፈሊጠዮ
ፍልጠት ኣይነበረንን ማለት እዩ ግን እቲኦም ኩሉ ርድአኒዩ ሽሕን 860 እዞም ሽወደናውያን ናይ መጀመርያ ሚሽኖም ብኡ ገይሮም ብመሲና ገይሮም ብባፅዕ ገይሮም ኩሉ ብኡዮም ደይቦም ናይ ጥንቲ ክስታይ ናይ ቀደም ታሪክ ዘለዎ ቦታ እዩ ግን ዝኾነ ኮይኑ ነዞም መሕተምቲ ብወገነይ ብዙሕ ኣፍልጦ የብለይን ግን ንሳቶም ከምዚ ሕጂ ሰማዕናዮ መግለፅታት ማለት እዩ እንድሕር ነዚ ቀፂሎሞ ማለት እዩ ንደረስቲ ትግርኛ ብትግርኛ ደርሱ ሰባት እናተባብዑ ከምዚ ዓይነት መድረኻት እንድሕር ጀሚሮም ሲ ብጣዕሚ ጽቡቅ ቅጽል እዩ ባህሊ ኣነ ኣፍልጦ ጥራይ ኣፍልጦ ምርካብ እውን ጽቡቅ እዩ ምክንያቱ ባዕለይሲ ፈልጦ ነይረ እዚኦም ኩሎ ፓብሊሸር ዝበሃሉ ብዙሕ መጽሓፍቲ ናይ ትግርኛ ደረስቲ ኣብዚ ግዜ እዚ ናብ ቋንቋ እንግሊዝኛ ወላ ናብ ፖርቱጊዝኛ ከይተረፈ ይትርጎም ኣሎ እዚ ንሃና መጽሓፍቲ ናብ ቋንቋ ሽወደን ምትርጓሙ ረብሓ ኣለዎ ዶ ትብል ገለገለ መጽሓፍቲ ረብሓ ኣለዎ ማለት ምስ ኣህጉራዊ ኣተሓሳስባታት ብዛዕባ እቲ ህዝቢ ብዛዕባ እቲ ኩነታት ምስቲ ስነ ጽሑፍን ስነ ልበናውን ባህላውን ተተሓዘ ተኾይኑ ረብሓታት ኣለዎ ክትርጎሙን ኣለዎ ባህሊ ኣነ ብጣዕሚ ክሳብ ሕጂ እውን ሲ ገለገለ ከይተተርጎመ ምትራፉ ገለገለ መጽሓፍቲ ኣለዎ ክትርጎም ዝግብኦ ትብል ዓብይ ሽግር ግን ሲ ምልኪ ናይ ክልቲኡ ቋንቋታት ዘለዎ ሰብ የድልየካ እዩ ምልኪ መሰረታዊ ቋንቋ ሽወደንን ትግርኛውን ጽቡቅ ገይሩ ዝመልኽ ናይ ምትርጓም ዓቕሚ ዘለዎ ሰብ የድልየካ እዩ ንስቲ ወሳኒ እዩ ማለት እዩ እምበር ኣለዎ መጽሓፍቲ መዓት ኣለዎ ክትርጎሙ ዝግብኦ ብዙሕ ግዜ ንስኻ ነዞም ስደተኛ ዝመፁ ኣብ ምትርጓም ከም ዝበልካ ነዊሕ ዓመታት ሰሪዕካ ኢኻ እዚ መጽሓፍቲ ድበዝሕ ሎም መዓልቱን ሓንቲ ካብቶም ደረስቲ እዚ ይርጋኣለም ፍስሓ ንባዕላ ቤት ማእሰርቲ ሕሊፋ ድወፀት እያ ክሳዕ ክንደይ ሓጋዚ እዩ ትብል ነቲ ዘሎ ኣፍልጦ ኣብ ኤርትራ ኩነታት ወል እዚ ሕቶ እዚ ከመይ ክብሎ ዝደልሲ ብሓፈሽኡ ሲ እቲ ኩነታት ኣብ ኤርትራ ኩነታት ኤርትራ ሲ ብዙሕ ሰብ እዩ ዝፈልጦ ኤርትራውያን ፈልጥዎ ኣብ ነብሮ ዘለና ሃገር ሽወደን ኩነታት ፈልጦ ግን ኩሉ ግዜ እቲ ኣተረጓጉማ ሕቶታት ኣለና ከመይ ተርጉምዎ ብዝተፈላለየ መንገድታት ማለት እዩ ግን ኣነ ቅድሚ ሕጂ ኣብ ዩቱብ ከተንብብ መጽሓፋ ወይ ግጥምታታ ሰሚዕያ ስለ ዝነበርኩ ብጣዕሚ የተመሲጠ ዝገርመካ ከኣሲ ናታ መጽሓፋ ኣለኹ ትብል መጽሓፍ መጽያ ገለ ምስ ሰማዕኹ ናብዚ ናብ ጎይኹ መጽያ ካሊእ ስራሕ ይነርኒ ሎም ምሸት ግን ናብዚ መጽያ ማለት እዩ ስለዚ እቲ ኣፍልጦ ብኣ ጥራይ ዘይኮነ ልክዕ እዩ ዓብዪ ክስታይ ክህብ ክእል እዩ ኣድማዕነት ግን ህዝቢ ሲ ብመሰረቱ ኩነታት ኣብ ኤርትራ ዘሎ ሲ ይፈልጦ ባህሊ ኣነ